ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 28 ሰነ ቀዳማይ ትሕዝቶ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና ይዕድመኩም። ስደተኛታት ካብ ብሪጣንያ ናብ ሳልሰይቲ ሃገር ንምፍናው ዝግበር ወጻኢ ኣዘራራቢ ኮይኑ። ሓደ ስደተኛ ናብ ሳልሰይቲ ሃገር ንምፍናው ዝግበር ወጻኢታት ካብ እቲ ዓዲ እንግሊዝ ክጸንሕ ንምግባር ዝግበር ወጻኢታት ይዛይድ ከም ዘሎ ተገሊጹ። ዝኾነ ስደተኛ ናብ ከም በዓል ሩዋንዳ ዝበላ ውሕስቲ ሃገር ንምልኣኽ ዝግበር ወጻኢታት ካብቲ ኣብ ዓዲ እንግሊዝ ምጽናሕ ብገምጋም 63,000 ፓውንድ ዝያዳ ገንዘብ ክሓትት ከም ዝኽእል መንግስቲ ገሊጹ ኣሎ። ብባይቶ ዝሓልፍ ዘሎ እማመ ገምጋም ቁጠባዊ ጽልዋ ዘይሕጋዊ ስደተኛ ማለት ኢለጋል ኢሚግሬሽን ቢል ንሓደ ውልቀ ሰብ ንምሕጋዝ 169,000 ፓውንድ ሓፈሻዊ ወጻኢታት ከም ዘድሊ የመልክት። ኣብ ዓዲ እንግሊዝ እንተጸኒሑ ግን እቲ ንደገፍ ኣባይቲ ዝውዕል 106,000 ፓውንድ ዝግመት ገንዘብ ካብ ወጻኢ ምድሓነ። መንግስቲ ከም ዝበሎ እቲ ፖሊሲ ነቲ ዘይሕጋዊ መንገዲ ዝግበር ጉዕዞ ስደተኛታት ኣብ ምግታእ እወታዊ ጽልዋ ምሃለዎ ነይሩ። ብዘይሕጋዊ መንገዲ ናብ ዓዲ እንግሊዝ ዝኣትዉ ዝኾነ ውልቀ ሰብ ብኣጋ ምክልኻል እንተተኻኢሉ ድማ ወጻኢታት ከም ዘይህሉ ገምጋም ቤት ጽሕፈት ውሽጣዊ ጉዳያት ሓቢሩ ኣሎ። ይኹን እምበር እቲ እማመ ልብ ወለዳውን ዘይተፈተነን ስለ ዝኾነ እቲ ፖሊሲ ኣብ ምንታይ ደረጃ ገታእ ጽልዋ ከም ዘሕድር ርጉጽ ከም ዘይኮነ ይግለጽ። እቲ ክህሉ ዝኽእል ወጻኢታት ናይ ምድሓን ተኽእሎ ኣዝዩ ዘይርጉጽ ምዃኑ እኳ እንተተገልጸ፣ ንሓደ ውልቀ ሰብ ግን ኣብ መንጎ ካብ 106,000 ክሳብ 165,000 ፓውንድ ዝበጽሕ ግምታዊ ኣሃዝ ይወሃብ። እቲ ዝለዓለ ኣሃዝ ድማ ወጻኢታት ኣባይቲ እናወሰኸ ክቕጽል ዘሎ ተኽእሎ ኣብ ግምት ዘእተወ እዩ። ካልኦት ካብ መንበሪ ዝኽፈል ክፍሊት ወጻኢ ዝኾኑ ተወሰኽቲ ወጻኢታት ምስ ዳግመ ምጥያስ ስደተኛ ኣብ ዓዲ እንግሊዝ ዝተኣሳሰሩ ከም ጥቕማ ጥቕሚ፣ ማሕበራዊ ኣባይትን ክንክን ጥዕናን ይርከብዎም። እቲ ፖሊሲ ከፈልቲ ግብሪ ዝኾኑ ተወሳኺ ወጻኢታት ከይከፍሉ ንምግባር ካብቶም ብዘይሕጋዊ መንገዲ ናብ ዓዲ እንግሊዝ ዝመጹ ስደተኛታት ነቶም 37 ሚእታዊት ከይኣተው ምዕጋት ከም ዘድልዮ እቲ ጸብጻብ የመላኽት። እቲ እማመ ብዘይሕጋዊ መንገዲ ናብ ዓዲ እንግሊዝ ዝኣተወ ሰብ ዕቑባ ከይሓትት ብምክልኻል ብንኣሽቱ ጀላቡ ንመትረብ እንግሊዝ ዝሰግሩ ሰባት ደው ንምባል ዝዓለመ እዩ። ክተሓዙን ናብ ሩዋንዳ ወይ ናብ ካልእ ውሑስ ሃገር ክስጎጉን ዝግበር እዩ። ንሓደ ውልቀ ሰብ ናብ ሩዋንዳ ወይ ካልእ ሳልሰይቲ ሃገር ንምግዓዝ ዝወጽእ ጠቕላላ ግምታዊ ወጻኢታት ክረአ እንከሎ፣ ብነፍሲ ወከፍ ሰብ ነታ ሃገር ዝኸፍል ኣስታት 105,000 ፓውንድ፣ ከምኡውን ንበረራታትን ምፍናው ነቲ ውልቀ ሰብ ክሳብ 22,000 ፓውንድ ዘጠቓልልን እዩ። ሓንቲ ነፋሪት ኣብ ሓደ ጉዕዞ 50 ውልቀ ሰባት ናብ ካልእ ሃገር ከተሰጋግር እኳ ትጽቢት እንተተገብረ፣ ነፈርቲ ግን ውሑዳት ሰባት ጥራሕ ሒዘን ክብገሳ ከም ዝኽእላ እዩ ዝግመት። ካልኦት ወጻኢታት ድማ ውልቀ ሰባት ኣብ መስርሕ ሕቶ ዕቑባ እናሃለዉ ምእሳር ይርከብዎም። ሰልፊ ሌበር እቲ ገምጋም ጽልዋ ዘይሕጋዊ ስደት ኣብ ቁጠባ ሙሉእ ብሙሉእ ቅይዐ ምዃኑን መንግስቲ ድማ እቲ እማመ ክንደይ ከም ዝውድእ ፍጹም ፍንጪ ከም ዘይብሉን ገሊጹ። ዓባይ ብሪጣንያ ንሓተቲ ዕቑባ ኣብ ሆቴላት ንምዕቃብ ኣብ መዓልቲ 6 ሚልዮን ፓውንድ ተውጽእ። ኣብ ዝሓለፈ ዓመት ጥራይ ድማ ልዕሊ 45,700 ሰባት ብንኣሽቱ ጀላቡ ነቲ ሓደገኛ ጉዕዞ መትረብ እንግሊዝ ኣካይዶም እዮም። ቀዳማይ ሚኒስተር ሪሺ ሱናክ እቶም ስደተኛታት ዝገብርዎ ምስጋር ደው ምባል ሓደ ካብቶም ሓሙሽተ ቀንዲ ቀዳምነቱ ዝገበረ ኮይኑ፣ እዚ እማመ ወይ ከዓ እማመ ዘይሕጋዊ ስደት ኢሌጋል ኢሚግሬሽን ቢል ድማ መንግስቲ ነዚ ዕላማ ንምዕዋት ንዝሓንጸጾ መደባት ማእከል ዝገበረ እዩ። ኣብዚ እዋን እዚ ካብ ብሪጣንያ ስደተኛታት ንኽሕግዙ ስምምዕ ዝገበረት እንኮ ሃገር ሩዋንዳ ኮይና፣ ክሳብ ሕጂ ግን ዝኾነ በረራ ኣይተገበረን። ላዕለዋይ ቤት ፍርዲ ታሕሳስ 2022 ነቲ ውጥን ሕጋዊ ምዃኑ ወሲኑ እኳ እንተነበረ፣ ኣብ ኣብያተ ፍርዲ ግን ተወሳኺ ብድሆ ይገጥሞ ኣሎ። ጽባሕ ሓሙስ ድማ ደምዳሚ ውሳነ ክወሃብ ትጽቢት ይግበረሉ። እዚ እማመ ዘይሕጋዊ ስደት ገና ብቤት ምኽሪ ሎርድስ ክጸድቕ ኣለዎ። ኣብኡ ግን ርኡይ ተቓውሞ ከም ዘጋጥሞ ዝግለጽ ኮይኑ፣ ከም ሕጊ እንተጸዲቑ ድማ ተወሳኺ ሕጋዊ ብድሆ ከጋጥም ይኽእል እዩ። ነቐፍቱ ነቲ እማመ ዘይሰርሕን ዓለም ለኻዊ ሕጊ ክጥሕስን ከም ዝኽእል ይምጉቱ። ኣብ ስጳኛ ዞባ ካታሎንያ ደቂ ኣንስትዮ ዕርቃነን ክኸዳ ዘፍቀደት ዓዲ። ኣብ ስጳኛ ትርከብ ሓውሲ ሓራ ዝኾነት ዞባ ካታሎንያ ደቂ ኣንስትዮ ኣብ ህዝባዊ መሐንበሲታት፣ መዛነይ ማእከላትን ካብ መዓንጠን ንላዕሊ ዕርቃነን ንኽንቀሳቐሳ ከፍቅድ ድሕሪ ምሕባሩ፣ ተሓለቕቲ መሰላት ካታሎንያ ይጽንብሉ ኣለዉ። ደቂ ኣንስትዮ ልዕሊ ሽምጢ ጥራሕ ዝባነን ክኸዳ ብመሰረት ሕጊ ማዕርነት ካታሎንያ 2020 ተሰኒዱ ይርከብ። ይኹን እምበር፣ ገለ መዛነዪ ማእከላት ኣብ መሐንበሲታት ዋላ እኳ እቲ ሕጊ ካብ ዝጸድቀሉ ጀሚሩ ነቲ ተግባር ከልኪሎም ብምጽንሖም፣ ኣብ ነፍሲ ወከፍ ሓጋይ ጥርዓናት ይውሕዙ ነይሮም እዮም። ሕጂ ንሰበ ስልጣን እቲ ከባቢ ዝኾነ ዓይነት ኣድልዎ ከይፍጸምን ዝኾነ ክልከላ ከይፍጸምን ከረጋግጹ ተነጊርዎም ኣሎ። ደቂ ኣንስትዮ ልዕሊ ሽምጢ ጥራሕ ዝባነን ክኸዳ ምክልኻል ንገለ ክፋል ህዝቢ ዘገልግል ወይ ከኣ ንነፍሲ ወከፍ ሰብ ብዛዕባ ኣካላቱ ዝምልከት ናጻ ምርጫ ከይህልዎ ዘገድድ እዩ ክብል ክፍሊ ማዕርነትን ፌሚኒዝምን መንግስቲ ካታሎንያ ብደብዳቤ ሓቢርወን እዩ። እቲ ሰነድ ሰበ ስልጣን እቲ ከባቢ ብዝኾነ ድራኸ፣ ጾታ፣ ሃይማኖታዊ እምነት ወይ ኣከዳድናን ካልእ ኣድልዎ ክከላኸሉ ከም ዘለዎም ይገልጽ። እቲ ናጽነት ዝድግፍ ካቶሊካዊ ሪፑብሊካዊ ጸጋም ዝምራሕ ዞባዊ መንግስቲ፣ ዝኾነ ኣካል እቲ ከተማ ነቲ ስርዓት ጥሒሱ እንተተረኺቡ፣ ክሳብ 5,000 ዩሮ ወይ ከኣ 430,000 ፓውንድ ክቕጻዕ ይኽእል እዩ። ብዙሓት ካብቶም ኣብ ልዕሊ ኣዳራሻት ከተማታት ዝቐርቡ ጥርዓናት፣ ልዕሊ ሽምጢ ጥርሐን ዘየፍቅደለን ኣባላት ናይቲ ሙጉሮንስ ሊዮንስ ዝበሃል ፌሚኒስት ጉጅለ እዮም። ወሃቢት ቃል እቲ ጉጅለ ማሪዮና ትራባል፣ እዚ ጉዳይ ጾታዊ ማዕርነት እዩ፣ ደቂ ተባዕትዮ ክኸዱ ይኽእሉ እዮም፣ ደቂ ኣንስትዮ ግን ኣይክእላን እየን፣ ንምንታይ ክትብል ገሊጻ። ንሳ ነቲ ደብዳቤ ብዝምልከት ንምንታይ ክንድዚ ዝኣክል ግዜ ከም ዝወሰደሎም ኣይንፈልጥን ኢና፣ ሕጂ ግና ኣዚና ሕጉሳት ኢና ኢላ። እቲ ልዕሊ ሽምጢ ዘይምኽዳን ዝብል ጉዳይ ካብ መሐንበሲት ስጳኛ ርሒቑ እውን መዘራረቢ ኣርእስቲ ኮይኑ ጸኒሑ እዩ። ብቐዳም ኣብ ደቡባዊት ከተማ ሙርሲያ ዝተኻየደ መደብ ፕራይድ፣ ድምጻዊት ሮሲዮ ሳይዝ ልዕሊ ሽምጢ ከይተኸድነት ናብ መድረኽ ምስ ወጸት፣ ኣዳላውቲ ገለ ኣካላት ብባንዴራ LGBTQ ሸፊኖምዋ እዮም። ድሕሪ እቲ ምርኢት ድማ ብፖሊስ እቲ ከባቢ ከም ዝተሓተተት ገሊጻ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።